Jakobsen is there. Look at Jasper Stuyven. Stuyven now starts the acceleration. Girmay is there. Right on the wheel is Mads Pedersen about to strike, but Arnold De Lee is there. Pedersen now goes for the stage. Girmay goes across, and it is right in the centre. Mads Pedersen, Girmay, Biniam Girmay. Biniam Girmay wins his first ever stage of the Tour de France. ሰላም ኩራት ተኸታተልቲ ናይዛ ቻነል ከመይ ቀኒኹም ቅንያት ዓበይቲ ዓወታት ቢንያም ግርማይ ምስ ምዃኑ ንነብሱን ቤተሰቡን ኣኽሪዑ ንህዝቡን ሃገሩን ኣጸዊዑ ካብኡ ሓሊፉ ንመላእ ኣፍሪካ ኣሕቢኑ ከምኡ ንዓለም ዘዛረበን ዘደነቐን ዓወት ቢንያም እንቋዕ ሓጎሰና ክንብል ንፈቱ ነዚ ኣብ ታሪኽ ቱር ዲ ፍራንስ ተራእዩን ተሰሚዑን ዘይፈልጥ ምስባር ክብረ ወሰን ማለት ናይ መጀመርያ ጸሊም ኣፍሪቃዊ ኣብ መድረኽ ዕውታት ቱር ዲ ፍራንስ ክድይብ ምኽኣል ካልእ ፍልይ ዘብሎ ድማ ብተደጋጋሚ ነቲ መድረኽ ክዕወተሉ ምኽኣሉ ዝድህስስ መደብ ናባኹም ከነብሎ ምሳና ጽምሕ Welcome back to Beyond the Podium. I'm Brent Buckwalter here with TJ Van Garderen after stage 3 of the Tour de France, the first big sprint finish of this year's tour, and another surprise winner. We cannot pick him to save our life, but yeah, really exciting, thrilling sprint finale with Biniam Girmay getting that first stage win for him, first stage win for his team, first stage win for his country. The firsts are just popping off left and right here at the Tour de France. ዓበይቲ ማዕከናት ዜና ዓለምና በዚ ኣብ ቱር ዲ ፍራንስ ተፈጥረ ምዕባለታት ተኣምራታዊ ዓወታት ቢንያም ወግሕ ጽብሐ ብዛዕባኡ ክጽሕፋን ክትንትናን ንርኢ ኣለና ምክንያት ናይዚ ኸኣ ካብ ኤርትራ መጺኡ ነዚ ንዘመናት ብኣውሮጳውያን ጥራይ ተባሂቱ ዝነበረ ዓቢ ውድድር ከም ድሌቱ እናረጋገመ ክዕወተሉ ዝኽእል ሓይሊ ምስ ምምጹኡ እዩ እዚ ዓወት እዚ ኸኣ ነቲ ዘይከኣል ዝመስል ዝነበረ ይከኣል እዩ ብዝብል ተግባራዊ መልሲ ዓጺዎ ኣሎ ሳልሳይ መድረኽ ቱር ዲ ፍራንስ 2024 ሓደ ዓቢ ነጥበ መቐይሮ ኣብ ኣፍሪቃውያን ተቐዳደምቲ ብሽክለታ ዝተረኣየላ መዓልቲ እያ ነይራ እቲ ዘይክፈት ዝመስል ማዕጾ ዓወት ቱር ዲ ፍራንስ ብቢንያም ዝተኸፍተሉ መዓልቲ ነይሩ ኣብ መላእ ዓለም ዝርከብ ፈታውን ደጋፍን ቢንያም ሓጎሱ ክቆጻጸረሉ ኣብ ዘይክእል ደረጃ ተበጺሑ ማሕበራዊ ሚድያታት ብናይ ቢንያም ስልታት ተናወጻ ዋላ እውን እቶም ንዘመናት ካብ ሶሻል ሚድያ ርሒቖም ዝነበሩ ደገፍቱ ብሰንኪ ቢንያም ናብ ሶሻል ሚድያ ተመለሱ Stuyven now starts the acceleration. Girmay is there. Right on the wheel is Mads Pedersen about to strike, but Arnold De Lee is there. Pedersen now goes for the stage. Girmay goes across, and it is right in the centre. Mads Pedersen, Girmay, Biniam Girmay. Biniam Girmay wins his first ever stage of the Tour. እቲ ኣብ ጂሮ ዲ ኢታልያ 2022 ኣብ 10 መድረኽ ዝተጎናጸፈ ዓወት ጠመተ ዓበይቲ ማዕከናት ስፖርት ዓለም ስሒቡ ምንባሩ ናይ ቀረባ ተዘክሮ እዩ ኣብቲ ግዜ እቲ ብተመሳሳሊ ክብረ ወሰን እቲ ናይ መጀመርያ ጸሊም ኣፍሪቃዊ ነቲ ውድድር ክዕወተሉ ዝኽኣለ ዝብል ክብሪ ከም ዝተዋህቦ ዝዝከር እዩ ኣብታ ውድድር እቲኣ ሓደ ካብቶም መተላልፍቱ ዝነበረ ቫንደር ፖል ብብቕዓት ቢንያም ከም ዝተገረመን ሓደ ካብቶም ብሉጻት ተቐዳዳምቲ ከም ዝኾነ መስኪሩሉ ምንባሩ ዝፍለጥ ኮይኑ ኣብታ መድረኽ እቲኣ ቢንያም ብዘገርም ታክቲክ ገዲፍዎ ሕንጻጽ ረጊጹ ምንባሩ ይዝከር Biniam Girmay with a force on the pedals. Right behind him is Mathieu van der Poel, who's trying to come around as they come to the line. Biniam Girmay, Mathieu van der Poel, Girmay to the line. Girmay still has it for the moment, has to keep it going. And Vidi, Bini. More history is made. Eritrea is the winner of the Grand Tour stage. ሻምናይ መድረኽ ቱር ዲ ፍራንስ ካልኣይቲ ዓወት ቢንያም ዘእንገደትላ መድረኽ እያ ነይራ እዛ ዓወት እዚኣ ኣብ ሙሉእ ዓለም ዘለዉ ኣፍቀርቲ ስፖርት ኣፎም ብኢዶም ሒዞም ክሳብ ዝግረሙ ዝገበረት ዓወት እያ ሶሻል ሚድያ እንደገና ኣሳእል ቢንያም ጽሑፋትን ኣዕለቕለቐ ህዝቢ ኤርትራ ኣብ ውሽጢ ሃገርን ወፃእን ዘሎ ብሓደ ድምፂ ክዛረብ ገበሮ ተንተንቲ ስፖርት ብዛዕባ ባህልን ስፖርትን ኤርትራ ሪሰርች ክገብሩ ጀመሩ ቢንያም ታሪክ ምስራሕ ናተይሉ ተተሓሓዙ It's a sheer power uphill sprint for the finish. It's going to be Biniam Girmay. Yeah, I'm incredibly proud. I mean, of course, on Biniam, but I think that there is so much teamwork in this. Yeah, I think we got the team where it wants to be now. I didn't do a wheelie yesterday for having good luck, so I think today it was really on the strength of the team.
ካብዚ ቀፂሉ ዝነበረ ውድድራት ሓይሉ ከይጎደለ ክብሩ ብምዕቃብ ውድድራቱ እናቐፀለ ኣብ ዝነበረሉ እዋን ዓለም እውን ገና ኣድንቆታን ኣግርሞታን ከይወደአት ካልእ ሓደሽቲ መጥቃዕቲ ቢንያም ግርማይ ተፈነወ እቲ መጥቃዕቲ ከዓ ኣብ መበል 12 መድረኽ ነበረ ነዚ መድረኽ እዚ ብርእሰ ምትእምማን ዝተዓወተሉ ቢንያም ንዓለም ሙሉእ ብምሉእ እቲ ዝበለፀ ምዃኑ ዘመስክረላ ካልእ ዓወት እያ ነይራ Bring Arnaud Démare through to try and win his first stage since 2018. Cavendish is a little bit swamped in the middle. Démare gets ready. Wow, Van Aert is there. Van Aert on the left-hand side goes in the barriers, and it's Arnaud Démare. How did Wout Van Aert not crash there? Arnaud Démare all the way. Arnaud Démare getting challenged by Girmay. Wout Van Aert, who's going to take it? Girmay wins his hat-trick of stages in the Tour. እቲ ሸውዓተ ግዜ ንቱር ዲ ፍራንስ ተዓወተሉ ገዲም ተቐዳዳማይ ላንስ ኣርምስትሮንግ ከይተረፈ ብዓወታት ቢንያም ኣዝዩ ብምግራም ንኤርትራ ምብፃሕ ክገብር ከም ዝደሊ ተዛሪቡ ምንባሩ እውን ይፍለጥ ቢንያም ክሳብ ሕጂ ዘመዝገቦም ዓወታት ሓደ ካብቶም ዝሓየሉ ተቐዳደምቲ ዓለምና ክኸውን ኣኽኢልዎ እዩ ካብ 2021 ዓመተ ምህረት ኣትሒዙ ክሳብ እዚ ግዜ እዚ ዝፃወተላ ዘሎ ክለብ ኢንተርማቼ ንቢንያም ተወሳኺ ዓመታት ክትዕቅቦ ከም ዝኾነት ዝፍለጥ እኳ እንተኾነ ተገዳስነት ካልኦት ዓበይቲ ክለባት ዓለምና ልዕሊ ቢንያም ድሮጎቦ ልባኽ ገብራ ጀሚሩሎ እዛ ቤልጂማዊት ክለብ ኣብዚ ግዜ እዚ ክሳብ 2026 ዓመተ ምህረት ኮንትራት ኣፈሪማቶ ዘላ ደሞዙ ዓመታዊ ናብ 1 ሚልዮን ዩሮ ኣዲባቶ ምህላዋ ይፍለጥ ኣብ ዝቕፅል ዓመታት ካብ ካልኦት ጋንታታት ልዑል ደሞዝ ክቐርበሉ ከም ዝኽእል እውን ዝግመት እዩ ክቡራት ተኸታተልትና ናይ ሎም መደብና ነዚ ይመስል ነይሩ ኣብ ዝቕፅል ብኻልእ መደባት ክሳብ ንራኸብ እቶም ነዛ ቻናል ሓደሽ ዝኾንኩም ሳብስክራይብ ብምግባር ቤተሰብ ክትኮኑ እንዳተማፀና ሩክና